መርሓባ። ሰላምታይ ንኹላትና ኤርትራውያንን ኣብ ሙሉእ ዓለም ትርከቡ ደገፍቲ ቢንያም ግርማይን ብሓፈሻ ኣፍቀርቲ ቅድድም ብሽክለታ ይብጻሕ እንዳበልኩ፣ ሓድሽ ሓበሬታ ብዛዕባ ቢንያም ከካፍለኩም ክፍትን እየ። ቅድሚ ኣብ መደበይ ምእታወይ ከኣ ንመኣረምታ ዝኣክል ኣብታ ዝሓለፈ ሰሙን መሸጣ ቢንያምን ምኽንያታቱን ትብል ኣርእስቲ ሓዚላ ዝወጸት ቪድዮ ኣብ ክንዲ ኣርኖ ደማ ኣርኖ ደሊላ ንኽትድመጸለይ ብትሕትና ሓትት። መደበይ ብምቕጻል ዳኒ ኦስታነክ ዝበሃል ጋዜጠኛ ኣብ ሳይክሊንግ ኒውስ ከም ዝጸሓፎ ሓበሬታ፣ እተን ንዝመጽእ ግዜ ሎቶ ኢንተርማሸ ተባሂለን ዝጽውዓ ክልተ ቤልጂማውያን ጋንታታት ዘተአን ብዕቱብ ይካየድ ጥራይ ዘይኮነስ ንምውሃደን መጀመሪ ዝኸውን ስምምዕ ፈሪመን ከም ዘለዋ እውን ሓቢሩ ኣሎ ማለት እዩ። ጋንታ ሎቶ ኢንተርማሸ ንቢንያም ምስኣ ንክጸንሕ ተእምኖ ዶ ትኸውን ወይስ ምርጭኡ ናብ ካልእ ጋንታ ይኸይድ ይኸውን ዝብል ሕቶ እውን ምቕራቡ ዘይተርፍ እዩ። እቲ ኮኸብ ተቐዳዳማይ ቢንያም ግርማይ ናብ ጋንታ XDS ኣስታና ክግዕዝ ከም ዝኽእል ብብዙሓት ናይ ብሽክለታ ሪፖርተርስ ብተደጋጋሚ ይሕበር ኣሎ። ቢንያም ግርማይ ምስ ሎቶ ኢንተርማሽ ይኹን ምስ XDS ኣስታና ወይ ከዓ ምስ ካልእ ጋንታ ክፍርም እንተመሪጹ ሓድሽ ውዕል ንክገብር ፍቓድ ከም ዝተዋህቦ ተገሊጹ ኣሎ። ሽዑ እኳ ሎሚ ዓመት ጋንታ ቢኒ ብዙሕ ዓወታት እንተዘይተጓናጸፈት፣ ሳላ ቢንያም ንብዙሕ ግዜታት ካልኣይ ሳልሳይ ደረጃ ይወጽእ ስለ ዝነበረ፣ ንጋንትኡ ሓያል ነጥብታት እዩ ኣዋህሊሉላን ኣመዝጊቡላን። ደሓር፣ ዙር ፈረንሳ ተወዲኡ ማለት ከኣ ኮርሶ ተወዲኡ ማለት ኣይኮነን። ምኽንያቱ ካብ ዙር ፈረንሳ ንላዕሊ እቲ ኮርሶ ብሽግለታ ዝብል ኣርእስቲ ስለ ዝዓቢ እዩ። ብሕጂ እውን ሓሙሽተ ወርሕታት ናይ ሽግለታ ውድድራት ኣብ ትሕቲ ጽላል UCI ዝግበር ፈቐዶ ኤውሮጳ ጸወታታት ተሪፉ ስለ ዘሎ፣ ኩላተን ጋንታታት ነጥብታተን ከመሓይሻ ዝኽእላሉ መንገዲ ገፊሕ እዩ። ብዝያዳ ኸኣ ላቮልታ እስፓኛ ኣብ ቅድሜና ተቐሪቡ ስለ ዘሎ፣ ብሓይሊ ፈጣሪ ቢኒ እንተሎ ብዙሕ ነጥብታት ንጋንትኡ ክእክበላ ምዃኑ ድሌትናን ተስፋ ናይ ኩላትናን እዩ። እቲ ቀንዲ ነጥቢ ኸኣ ኣብተን ኩለን ቢንያም ዝሳተፈለን ውድድራት ብሰላም ጥራይ ጸወቱ ይወድእ እምበር፣ ጋንታ ቢንያም በቲ እሙን ወዳ ዝተዋህለለላ ነጥብታት ብርግጽ ትግለፍ ኣይትመስልን እያ። ነዚ ክብሎ ዝጸናሕኩ ንእሽተይ ብቁጽሪ ዝተደገፈ ሓበሬታ ከቕርብ እየ። መጀመርያ ንኣፍልጦ ጥራይ ክኾነና ኸኣ ኣብዚ መጨረሻ ዓመት እዚ ካብ 24 ጋንታታት ተኻፈልቲ ክልተ ጋንታታት ጥራይ እየን ዝግለፋ ወይ ከኣ ሬሌጌት ዝኾና። መታን ነዚ ዕላልና ክጥዕመና ኸኣ ነተን ኣብ ታሕቲ ዘለዋ ትሽዓተ ጋንታታት ዘነጻጽር ሰሌዳ እንሆ። ኣብ ታሽዐይቲ ቦታ፣ ጋንታ XDS ኣስታና ታሽዐይቲ ደረጃ ሒዛ ትርከብ። ጋንታ ቢንያም ከኣ ሻምነይቲ ደረጃ ኣላ። እዚ ማለት ከኣ ናይ 78 ነጥብታት ፍልልይ ጥራይ እዩ ዘለወን። ኣብ ትሕቲ ኢንተርማሸ ዘላ ጋንታ ፒክኒክ ትበሃል። ብ979 ነጥቢ ከኣ ካብ ናይ ቢንያም ጋንታ ድሒራ ሻብዐይቲ ደረጃ ሒዛ ትርከብ። ሕጂ ኣብ መጨረሻ ቦታ ሒዛ ዘላ ጋንታ Q36.5 እያ። ምስ ጋንታ ናይ ቢንያም ከኣ ናይ 13,102 ነጥብታት ፍልልይ ኣለወን። እዚ ናይ ሰማይን ምድርን ፍልልይ እዩ። በዚ ዝሕብረና ዘሎ ሰሌዳ ጋንታ ኢንተርማሸ ብፍጹም ክትግለፍ ኣይትኽእልን እያ። It's near impossible። ኢንተርማሸ እንተተገሊፋ ኸኣ ጸገም የለን። ምኽንያቱ ቢንያም ወይ ምስታ ሓዳሽ ትቐውም ዘላ ጋንታ ወይ ከኣ ንሱ ምስ ዝመረጻ ካልእ ጋንታ እምበር ምስ ኢንተርማሸ ስለ ዘይክህሉ እዩ ማለት እዩ። So Intermarché been relegated or not, it's irrelevant ማለት እዩ። ኣነ፣ ቢንያም ክጻወት ከሎ ኩሉ ግዜ እየ ዝጽልየሉ። ምኽንያቱ ምስ 176 ተጻወትቲ ዝገጥም ዘሎ ሓደ ኣፍሪቃዊ ነብሪ ስለ ዝኾነ እዩ። ኩርዓት ሃገርና፣ ኣምባሳደር፣ ንጉስ ናይ ቮላታ፣ ኤርትራውን ኣፍሪቃውን ጎብለል ብምዃኑ። ስለዚ ክቡራተይ፣ ጽቡቕ ናይ መጻኢ ዕድላት ንቢኒ እንዳተመነኹ፣ ነዚ ሓጻር መደብ ዝተኸታተልኩምኒ እንዳመስገንኩ፣ ርእይቶታትኩም፣ ሓሳባትኩም ኣብ ታሕቲ ንኸተፍስሱ፣ ክትጽሕፉን ክትምዕዱንን ከተባራትዑንን፣ ነዛ ኣዝያ ንእሽተይ ትዓቢ ዘላ ኤረና ሚውዚክ 24/7 ትብል ዘላ ቻናል እንዳተባባዕኩምን ኣብቲ ፕሌሊስት ኣቲኹም ዳርጋ 80 ዝኸውን ናይ ቀደምን ሓደሽትን ደርፍታት ብፍልይ ዝበለ ዘመናዊ መልክዕ ዝተሰርሐ ንኽትፍትሹ። ክትፍትሹን ክትሰምዑን ይጋብዝ። ብዝያዳ ኸኣ ላይክ፣ ሳብስክራይብ and ሼር ብምግባር ቤተሰብ ክትኮኑ ብትሕትና እንዳሓተትኩ፣ ኣብ ቀረባ እዋን ፍልይ ብዝበለ ናይ ቢንያም ግርማይ ሓበሬታ ብዓቕመይ ከቕርበልኩም ክፍትን እየ። ብተመሳሳሊ መደብ የራኽበና እንዳበልኩ፣ ፍቕርን ሰላምን ሰሰናይ ንዓኹም ይምነ። ሓውኹም ሳምሶን ጌታነህ፣ ሳሚ ጃምቦሊ፣ ካብ ለንደን ኢንግላንድ። የቐንየለይ።